ታባስ ኢልኩም ተሓትዎም او ታባስ ዳ خزيا خيዳ ዘላ ቅድሚ የደይኻ ዝኾነ ነገር አጽሩዮም ባላ ገዛኻ ቀዲምኻ እንጽሪኻዮ እንታይ ትብለውዚ ከይደ ነይረን ተዳ ክብል ኮይኑ ድማ verb to የዝጥቀም ፊልሚ ክትሪዩ ከይድኩም ናብ ሲኒማ እቲ ፊልሚ ጀሚሩ ተጸኒሕኩም እንታይ እንትብሉ ኣብ ቤት ትምህርቲትና ዓብይ ኣባሃል ኣለና ሰለና ስድማ እንታይ ዝብል ምስሊ ሰላም ከመይ ቀኒኹም ክቡራት ተኸታተልቲ ሎሚ ኣብ እንግሊዝኛ እቲ ልሙድን ኣገዳስን ዝኾነ ትምህርቲ ሎማዓንቲ ክንምሃር ኢና እዚ ድማ ኩሉ ግዜ ምስ present perfect ብዛዕባ ሕሉፍ ዝተፈጸመ ነገር እንጥቀመለን ሰለስተ ዓበይቲ ቃላት እየን ሳተን ድማ just already እና yet ኢና ማእዚና just ንጥቀም ማእዚና already ንጥቀም ማእሲና yet ንጥቀም ሎማዓንቲ ብዝበለጸ መንገዲ ከረዳውኩም እየ ብዙሕ ግዜ ሰባት I have already eaten ይብልዮም ወይ ድማ I haven't eaten yet ይብልዮም እዚኣ ፈላላይ እንታይ እዩ ሎሚ ንዚ ሕቶ እዚ ብዝርዝር ክንፈትሕ ኢና ዳግማይ ኣብዚ ቃል እዚ ምንም ዓይነት ሕቶ ኣይጋጥመኩም ምንም ዓይነት ችግር ኣይጋጥመኩም ንስኻትኩም ድማ እስካብ መጨረሻ እዚ ቪድዮ እዚ ተኸታተሉ ጥልቕ ዝበለ ፍልጠት ክህልየኩም እዩ ተዘጋጅኹም ትኾንኩም ክንጅምር ኢና ready are you ready so let's get started ንጅምር ራይ ተኸታተልቲ መጀመርያ ክንሪያ ዝደለኹ just ያ just ማለት ድማ ቅድሚ ቁሩብ ግዜ ማለት እዩ just ንጥቀመላ ቅድሚ ቁሩብ ደቂቃ ወይ ድማ ግዜ ዝተፈጸመ ነገር እንተሃልዩ just ንጥቀም a very short time ago ማለት እዩ ቅድሚ ዝተወሰነ ደቂቃ ዝተወሰነ ግዜ ዝተፈጸመ ነገር እንተሃልዩ just ኢና ንጥቀም እዚ ድማ ፖዚሽን አለው አቀማምጣ አለው እቲ አቀማምጣ ድማ እንታይ ዝኸውን ዘሎ have ወይ ድማ has plus past participle ወይ ድማ verb 3 ኢና ንጥቀም እንታይ verb 3 ከይትብልኒ verb 3 verb ዝብል ኣብ ዝሓለፈ ክላስና ሪና ኢና verb ማለት action እዮም go play ዝበልናዮም እዚኣቶም verb ይበሃሉ verb 1 verb 2 verb 3 ዝበሃል ኣሎ verb 1 እንተይልና እቲ ኸዚ ዘለናዮ ነገር ክንገልጽ እንተዳለልና verb 1 ኢና ንጥቀም እቲ ዝሓለፈ ነገር ክንገልጽ እንተዳለልና ድማ verb 2 ንጥቀም verb 3 ድማ ኣዝዩ ዝሓለፈ ነገር እንተሃልዩ verb 3 ንጥቀም ኣብነት go ናይ ሕጂ እዋን ዝገልጽ go ምኻድ ሕጂ ዝገልጽ want ድማ ናይ go ሕሉፍ እያ ኣነ ከይደ ነይረ እንተዳ ክብል ኮይነ ኣነ ናብ ቤት ትምህርቲ ይኸይድ ኣለኹ እንተደ ኮይኑ ኸዚ I go to school ናብ ቤት ትምህርቲ ይኸይድ ኣለኹ እዩ I go to school ከይደ ነይረ እንተዳ ክብል ኮይኑ ድማ verb 2 የዝጥቀም so I want school የዝብል I want school ከይዱ ኑሕ ዝበለ እንተዳ ኮይኑ ድማ verb 3 go want ኢለ ድማ gone ይብል ኣለኹ እዚ verb 3 ይበሃል ከምዚ ጌርና ኢና ንጥቀመሉ have has plus past participle ወይ ድማ verb 3 ኢና ንጥቀም ሓንቲ ኣብነት ከሪአኩም ኣብዚኣ so I have just finished my homework I have just finished my homework so I have just finished my homework እንተኢለ ቅድሚ ዝተወሰነ ደቂቕ ናተይ ናይ ገዛዕዮ ሰሪሐዮ ማለት እዩ I have just finished my homework ቅድሚ ዝተወሰነ ደቂቕ ገዛዕዮ ሰሪሐዮ ማለት እዩ ተኻሊት ድማ the bus has just left the bus has just left ኣብዝረዩ has ተጠቂመለኹ ከምኡ ድማ just ከምኡ ድማ left ተጠቂመለኹ so the bus has just left እንተኢለ እንታይ ማለት እዩ the bus has just left እዚ ከረደኩም ናብ ዝኾነ ናይ bus station ትኸድሞ ታባስ ኢልኩም ተሓትዎም ታባስ ዳ خزيا خيዳ ዘላ ቅድሚ ዝተወሰነ ደቂቕ ያ خيዳ እዛ ባስ ክትብሉ እንትዳደልኩም እዛ ባስ ቅድሚ ዝተወሰነ ደቂቕ ያ خيዳ ክትብሉ እንትዳርኹምኩም the bus has just left the bus has just left ብለልኹም they have just arrived they have just arrived they have just arrived ንሳቶም ኸዚ ሕጂ እዮም ኣትዮም ማለት እዩ ሕጂ just ክንብል ከለና ቅድሚ ዝተወሰነ ደቂቕ ወይ ድማ ዝተወሰነ ሰከንድ ዝተፈጠረ ነገር እንተዳ ኮይኑ just ኢና ንጥቀም ዘለና so they have just arrived እንተልኩም they have just arrived ንሳቶም ሕጂ እዮም ኣትዮም ማለት እዩ ሕጂ እዮም በፂሖም ኣብ ዝኾነ ቦታ ሕጂ እዮም መፅኦም ክትብሉ እንተዳደልኩም they have just arrived ሕጂ እዮም መፅኦም so ኣብዚ just ከተሰውዕልዋ ዝግባእ just ክንብል ከለና ቅድሚ ዝተወሰነ ደቂቕ ዝተፈጸመ ዝተወሰነ ሰከንድ ዝተፈጸመ ነገር ተዳ ኮይኑ just እናበልና ቀማምጣ ድማ ከይትርስዑ have has plus past participle ወይ ድማ verb 3 I have just finished my homework I have just finished my homework ሕጂ ቅድም ኢለ ወዲየ homework ማለት እዩ
ተኻለይቲ ድማ already ኣትብል so already ማለት ድማ ካብ ዝፀበናዮ ብላዕሊ ቀልጢፉ ዝኾነ ነገር ክፍጠር ከሎ already ንጥቀም already sooner than expected ይበሃል እዚ ድማ sooner than expected already ካብ ዝፀበናዮ ብላዕሊ ቀልጢፉ ዝተፈፀመ ነገር እንተዳ ኮይኑ already ንጥቀም ኣብነት ቅድሚ ኣዴኻ እዚ ገዛ ኣፅርዮ ምባላ እስኻ ቀዲምካያ እንተፅሪኻ እንታይ ትብል I have ኣብዚ ድማ ቀዲመ ዘይነገርኩም እዚ ድማ ልክዕ ፎርሙላ ከም ጀስት ተመሳሳሊ ፎርሙላ ኣለዎ have has plus past participle have has plus past participle ንጥቀም ተመሳሳሊ ከም ጀስት ማለት እዩ so ቅድሚ ኣዴኻ ዝኾነ ነገር ኣፅርዮ ምባላ ገዛኻ ቀዲምካ እንተፅሪኻዮ እንታይ ትብለው እዚ I have already cleaned I have already cleaned I have already cleaned so I have already cleaned እንተልካ ቅድሚ ኣዴኻ ምንጋራ ንዓኻ ቀዲምካ sooner than expected ካብቲ ዝተፀበየ ካብ ዝሓስብካዮ ነገር ቀልጢፉ ዝፍፀም ነገር እንተዳ ኮይኑ already ንጥቀም so ቅድሚ ኣዴኻ ምንጋራ እስኻ ፅሪኻዮ እንተዳ ፀኒኻ I have already cleaned the room I have already cleaned the room ንብል ኣለና ማለት እዩ so ፊልሚ ክትሪኡ ከይድኩም ናብ ሲኒማ እቲ ፊልሚ ጀሚሩ እንተፀኒሕኩም እንታይ ትብሉ so the movie has already started the movie has already started the movie has already started ፊልሚ ጀሚሩ ይፀኒሕና ማለት እዩ ወይ ድማ ቀልጢፉ ካብ ዝግቦ ሰዓት ቀልጢፉ ጀሚሩ ይፀኒሕና ከይዱ ድዩ ንሱ እንተልኩም ድማ has he already left has he already left ኣሻቡ ከይዱ ማለት እዩ ኣሻቡ ከይዱ has he already left ኣሻቡ ከይዱ መዓዝ ከይዱ so ዝኾነ ነገር ካብቲ ዝግቦ ሰዓት ቀልጢፉ ወይ ድማ ቀዲሙ happen ክገብር ተሎ sooner than expected ክኾን ከሎ እንታይ ንጥቀም already ንጥቀም ኣለና ማለት እዩ so ታሳሰይቲ ድማ የት እያ so የት ድማ እስካብ ሕጂ ወይ ድማ ገና ማለት እዩ እስካብ ዛ ሕጂ ዘለናዮ ነገር ከይተፈፀመ ዝኾነ ነገር ክቐርብ ከሎ የት ኢና ንጥቀም እስካብ ሕጂ ኣይኮነን ኣይተፈፀመን እንተዳ ክትብል ደሊኹም እንታይ ትጥቀሙ የት ትጥቀሙ እዚኣ ድማ ተመሳሳሊ ፎርሙላ እያ ዘለዋ have has plus past participle ኣብ ቤት ትምህርቲትና ዓብዪ ኣበሃል ኣለና ሰለና እሱ ድማ እንታይ ዝብል መስለኩም the best is yet to come ይብል the best is yet to come the best is yet to come ማለት እውን እቲ ዝበለፀ ነገር ገና እዩ ኣይመፀን ማለት እዩ ጠንኪርና እንተሰሪሕና እቲ ዝበለፀ ነገር ክመፅእ እዩ so the best is yet to come ወይ ድማ የት ብኸመይ ክትጥቀሙዋ ትኽእሉ ናተይ እቲ ዝበለፀ ነገር ገና እዩ ገና ይፅዕር ዘለኹ እዚ እቲ ሕጂ ትሪኦ ኣለኻ ኣብ መፃኢ ብጣዕሚ ክትድመመሉ ኢኻ ክትግረም ኢኻ ኣብ መፃኢ እንተዳ ክትብል ደሊኹም እቲ ናተይ ዝሓሸ ነገር ገና እዩ ኣይመፀን ክትብሉ እንተዳ ደሊኹም the best me is yet to come the best me is yet to come so yet መብዛሕትኡ ግዜ ኣብ ኔጌቲቭ እዮም ዝጥቀሙሉ ኔጌቲቭ ዝኾነ ከምኡ ድማ ኣብ መጨረሻ እዮም ዝጥቀሙሉ ኣብ መጨረሻ ሰንተንስ የት ይጥቀሙ ኔጌቲቭ እዮም መብዛሕትኡ ግዜ ዝጥቀሙ ግን ከምዚ ቅድም ኢለ ዝነገርኩም the best me is yet to come እንትልኩም እቲ ናተይ ዝበለፀ ገና እዩ ኣይመፀን እናበልኩም ድማ ሓደ እዋን ናብ ፖዚቲቭ ኔጌቲቭ ዝመስል ግን ናብ ፖዚቲቭ ክትቀይርዎ ትኽእል ኢኹም so የት ብኔጌቲቭ ኢና ንጥቀመላ ከምኡ ድማ ኣብ መጨረሻ ንሕቶ መብዛሕትኡ ግዜ ኣብ ሕቶ ክኸውን ከሎ ድማ የት ኢና ንጥቀም እሲ ዝተወሰና ሰለስተ ኤግዛምፕል ክበኩም ሰለስተ ኣብነት ብዝያ ብየት ትጅምር ከረድአኩም እስከ so I haven't finished my coffee yet I haven't finished my coffee yet so I haven't my coffee finished yet እንተለ ገና እቲ ቡናይ ኣይወዳእኽዎን ማለት እዩ I haven't finished my coffee yet so I haven't finished my coffee yet እንተለ ገና እስካብ ሕጂ እቲ ቡናይ ኣይወዳእኽዎን ማለት እዩ so has the train arrived yet has the train arrived yet has the train arrived yet እታ ባቡር እስካብ ሕጂ ኣይመፀትን ድያ ኢልኩም ክትሓቱ እንትዳልልኩም have the train arrived yet have the train arrived yet ኢልኩም ክትሓቱ ትኽእሉ ኢኹም እታ ባቡር እስካብ ሕጂ ኣይመፀትን ድያ so እታ ሳልሰይቲ ኤግዛምፕል ድማ the best is yet to come the best is yet to come ማለት እውን እቲ ዝበለፀ ነገር ገና ኣይመፀን ማለት እዩ እቲ ናትካ ዝበለፀ እንግሊሽ ገና እዩ ክመፅእ እዩ እቲ ሕጂ ዘለኻዮ ኣይኮነን ዝውስኖ ኣብ መፃኢ ብቑዕ ዝሓሸ እንግሊሽ ተዛራቢ ከም ትኸውን ምንም ሕቶ የብለይን the best you is yet to come the best
you is yet to come እቲ ትምነዮ ህይወት እቲ ንስኻ ዝግበአካ ነገር ገና ኣይመፅን ማለት እዩ the best you is yet to come ብሕራይ ተኸታተልቲ ሕጂ ድማ ብጣዕሚ ሕፅረ ቢለ just already yet ክነግረኩም እየ just እንታይ ኢለኩም ነይረ so just እንተኢልኩም መብዛሕትኡ ግዜ እዚ ኣውንታ እዩ so just እንተኢልኩም ቅድሚ ቁሩብ ደቃይቅ ወይ ድማ ቅድሚ ቁሩብ እዋን ዝተፈፀመ ነገር እንተኮይኑ just ንጥቀመለና already ድማ already ኣውንታ እዩ ድማ already እንተኢልኩም ድማ ካብ ዝፅብናዩ ቀልጢፉ ምስ ዝፍፀም እንታይ ንብል already ንብል already ካብ ዝፅብናዩ ላዕሊ ቀልጢፉ ምስ ዝፍፀም እንታይ ንብል already ንብል ኣለና yet ድማ yet so yet እዚ ኣብ ሕቶ ንጥቀመሉ ኢና ከምኡ ድማ ኣሉታዊ ዝኾኑ ነገራት እንተኮይኖም yet ኢና ንጥቀም ማለት እውን እስካብ ዝሕጂ ሰዓት ማለት እዩ እስካብ ዝሕጂ ሰዓት yet እስካብ ዝሕጂ ሰዓት ክትብሉ እንተዳለልኩም yet ትጥቀምሉ ራይ ተኸታተልቲ ናይ ሎማዓንቲ ትምህርትና እዚ መስል ነይሩ ኣጠቃቅማ already just yet ብሰፊሑ ሪና ኣለና ንስኻትኩም ድማ ኣብ ዝርብኩም ምስ ሰባት ምስ ካልኦት ነገራት ክትጥቀምሉ ክትኽእሉ ኣለኩም ኩሉ ግዜ ቋንቋ ክትመሃር ከለኻ እንተዳ ዘይተጠቀምካዮ ብዙሕ ግዜ ዋጋ ይብሉ ናይ ምርሳዕ ዕድልካ ልዑል እዩ ዝኸውን እዚ ቪድዮ እዚ እንተኺልኩም ደጋጊምኩም ረእይዎ እንተዳ ፈሊጥኩም ድማ ምስ መሓዝትኩም ምስ ካልኦት ነገራት ክትጥቀሙ ክትኽእሉ ኣለኩም ናይ ሎማዓንቲ ለሰና እዚ መስል ነይሩ እስካብ ዝመጨረሻ እስካብ ዛኸ ሰዓት ዝተኸታተልኩምኒ ብምለኹም ተኸታተልተይ ብጣዕሚ ከመስግነኩም ዝደሊ ካልኦት እውን ሸር ብምግባር እዚ ቻናል እዚ ንክዓቢ ሓግዝ ኢኹም እስካብ ሕጂ ዝነበረና ፃንሒት እዚ መስል ነይሩ see you next time thanks a lot